عالم لغة تنساي طباباويان الزمدلاو بفولي أب مدر حبشا زلو طباباويانن سرحتي طبابومن تخرت غيرو زدالو تدفينو زصنح عقمي طباب طبيبان داغم نكل عالم أب طباباويان زبصح زنبرن زولون مغلالن تنصلون نكترفن علمو زدالو عالم لغة تحستو طباباويان زنصبارقلو እዩ عالم لغة تنساي طباباويان سلام تعنا بالله كوران تخاتلتي ميديا عالم لغة تنساي طبيبان لمون حدا مدلاو حزنا نباخم مصينا لنا مدلاونا كتكتاتلون زلكم أستايت رئيتو حبريتا كتكافلونان نعدمنا سون بكتا نافتر استنا كنسقاقركم نايلومي أرستنا بهلي نفس وكف مدن بزبلنا كنعل لكم مالتيو بهلي انتايو بهلي زلوت من قدعاتنخا انتاي يمثل أبزبل حجي أبزر استزي مسرت غيرنا كنعل لنا ويم دما كنقرب لكمنا أجون كم وترو كتكتاتلنا أقدمنا نعدمكم لنا ورات تبخاتاتلتنا زمدلاو يكون خالقات چانالاتنا عبد نحلفهم ملأختتاتنا ندالهم بروغراماتنا زلكم رئيتو حبريتان نصحفهم كم اون چانالنا نمعباي لايك شير سابسكرايب ناوركم كتحبزنا دمنا ايوم سناي مكتتال حزب عالم ابز تفلالي كفالات عالم كنبرن كلهم ባህሊ ወይም ድማ ልምዲ ሓደ ህዝቢ ኪኖ ሕብሪ ቆርበቱ ካብ ካልኦት ዝፈልዮ ምልክት ይኸውን እዚ ህዝቢ እዚ ከምዚ ዝበለ ባህሊ ኣለዎ ከምዚ ይመስል ተግባራቱን ልምድታቱን ንዓኣቶም ብፍላይ ብዝኾነ መንገዲ ይግለጽ ይዝከርውን ባህሊ መንነት ናይ ሓደ ህዝቢ እዩ ተርእዮ ባህሊ ዓብይ ኣቃልቦን ፍሉይ ክንክንን ይወሃቦ عليت زوهابو نقحات نايت زتقم بهلن لمدن كم اون تقامن عدلاين بهل تبايلو زقصر انك نايت زي حقس بزي مفلات نرغبام خلتيو عينت بهلي بخلتيو انفات زخبر فلي مللي نايت بهل زوننن هزو كوينو زقلقل كوينو نعون معقابن كولدو ناولدو بتحللافن زدلي كله يقبرو كحلفو ودما يصارو أثر هلا واحد هزبي أكالي وتو أوشت زلو نطعمم كم سرا وردان بتخاطات علي ولدتات يمحلالف بهلي انتاي ايو بهلي انتاي ايو بزخونا ما انت كنفلت نحتات من تكنردأنا نمرمر بهلي بزسفحن كل مدايعو ترقمو كنرئيو كلنا نعفشاوين فتات حدا هزيزة تقاللو نبابرا غيرنا كنوصدو نخقلنا نتي زيادة تسعري ترقم ترئينا بهلي أب كل تعينت كمز تخفافلو كرئي كآل نواتاون منفساون بهلي يوم إذا يو إتي ساينساوي تنتانو أدماو عده هزبي نواتاون منفساون بهل اللوو زعبا نواتاو بهلين تحاتيتنا إتوم سبات زتقاملو أقبابات مقعزيان مسارحتات مفراي منفر أبيتن تماتا سلتفت سامتاتن انتلاي كداونتوم أمبقاقبومن مستأمن عبدواتاوي بهلي كاتتو زبل مسك نركبنا منفساو بهلي كندسس كلنا دماو ناي حدا هزبي بهلي حغوسن حزنن قانقو موسيقاو سنطوون قرصاون سنة صحفاوي تحستو ሃይማኖታዊ አምልኾኡ ወዘተም ክንርኢና ስለዚ ድማ ሎሚ ኣብዚ ጉዳይ ባህሊ ከልዕል ከለኹ ባህላዊ ትንታነ ምግባር ወይም ድማ ነዚ ጉዳይ ንምርኣይ ኣይኮነን
ካልኦት ክኢላታት ድሮ ነዚ ብጽቡቕ ተዛሪቦም ኣለዉ። ቀንዲ ዛዕባ ናይ ሎሚ ሓሳበይ ብስም ባህልን ትውፊትን ካብ ወለዶ ናብ ወለዶ ዝሰጋገሩ ዘለዉ ባህላዊ ወይም ድማ ልማዳዊ ኣሰራርሓታት ንቕሓት ንምዕባይ ካብ ጠቃሚ ዝመስሉ ግን ከዓ ጎዳእቲ ዝኾኑ ተግባራት ምቁጣብ እዩ። ገለ ኣገደስቲ ልምድታትን ባህላዊ መዳያትን ዘለዎም ዝመስሉ ግን ከዓ ካብ ኣገደስቲን ጠቐምትን ንላዕሊ ጎዳእቲ ኮይኖም ዝረኣዩ ልማዳውያንን ባህላውያንን ኣሰራርሓታት ከም ኣብነት ብምጥቃስ ነጥበይ ክገልጾም። ንኣብነት ኣብ ሓደ ከባቢታት ሓደ ሰብ ክሓልፍ ከሎ ዘጋጥም ልሙድን ባህላዊ ቅትለትን ንዛረብ። ልክዕ ከምቲ ልደት ብመሰረት ተፈጥሮኣዊ ሕጊ ዝውለድ ሃንደበት ብኣጋጣሚ እዩ ዝፍጸም። ኣነ ዕድመይ ይመውት ዝብል የለን። ዕድሚኡ ኣኺሉ ካብዚ ዓለም ምስ ወፀ ኣብ ሃገርና ካብ ዘለዋ ወይም ድማ ኣብ ከባቢና ካብ ዘለው ዝተፈላለዩ ብሄራት ከከም ዕድመ መዋቲ ነቲ መዋቲ ብደርፍን ሳዕስዒትን ወይም ድማ ብዓሚቕን መሪርን ብኽያት ሓዘንን ከም ገጽ ምሕርቃም ኣፍ ልቡ ምውቓዕ ሙዳቕ ዝብል ልምዲ ኣሎ። መሬትን ርእሲ ምቕጥቃጥን ስለዚ መዋቲ ብሳዕስዒትን ዝተፈላለዩ ንጥፈታትን ምዕጃብ ንኽብሪ ነዊሕ ዕድሚኦም ዘይጎድእ ትውፊት ወይም ድማ ኣወንታዊ ባህሊ ተግባር እዩ ንበል። ተጻራሪ ናይ ዝልምዲ ወይ ትውፊት ንነብስኻን ጉድኣት ምቅላዕ ንነብስኻን ሓደጋ ምቅላዕ ብፍላይ ኣብ ገጠር ኣብ ዝነብር ህዝብና ቃንዛ ኣፍ ልብን ምቕጥቃጥ መሬትን ልሙድ እዩ። እዚ ዓይነት ጎዳኢ ልምድን ባህርን ሓሊፉ ኣብ ገለ ነበርቲ ከተማ ይረአዩ። ካብ ጉድኣት ሓሊፉ ዘምፅኦ ረብሓ ዋላ እኳ እንተዘይሃለዮም እዚ ንኸይፍጸም ኣብ ነፍሲ ወከፍ ኣጋጣሚ ኣብ ውሑስ መዓልቲ ብዛዕባ እዚ ጎዳኢ ልምዲ ምምሃር ንቕሓት ምዕባይ ምዝራብን ኣገዳሲ ይመስለኒ። ሓደ ግዜ እዚ ዓይነት ባህሪ ዝፍጸም ዘመደይ ሞይቱ ከምዚን ስለ ዘይገበረ እዩ ኣብቲ ከባቢ ወይ ኣብቲ መቃብር ዝነብር ሕብረተሰብ ከም ሕሱም ልቢ ኣለዎ ወዘተ ዝብሉ ርእይቶታት ብምስጋዕ እንታይ ክብልዎ እዮም ብዝብል ፍርሒ ተተሓሒዙ ከም ዘሎ እጥርጥር። ኣብዚ ናይ ሓዘን ኣርእስቲ ከይገደፍኩ ገለ ጎዳእቲ ኩነታት እውን ክጠቅስ። ኣብ ገለ ሃገረሰባት ሃገርና ጥቋት ሰብ ክመውት ከሎ ጥይት ናይ ምትኳስ ልምዲ ከም ዘለዎምን ቀብሮም ክፍጸም ከሎን ይንገር። ስለዚ እዚ ተግባር ብተደጋጋሚ ይፍጸም ነይሩ። ብፍላይ ኣብ ጥንቲ ሕጂ እውን ሓሊፉ ከም ዘጋጥም መረዳእታታት ይሕብሩ። እዚ ልምዲ እዚ ካብኡ ንምውጋድ ዝሕግዝ መገዲ ተባሂሉ ስለ ዝግለጽ ጎዳኢ እዩ ዝበሃል። ፈለማ እቲ ተኽሲ ኣብቲ ከባቢ ስምባደን ምድንጋርን ዝፈጠረ ትርኢት ፈጢሩ። እዚ ዝኾነሉ ምኽንያት ድማ ካልኣይ ዕላማ ናይ ምሕላፍ ሓደጋ ስለ ዘሎ ነቲ ንቀብሪ ዝተኣከበ ህዝቢ ኣብ ሓደጋ ከኣቱ ይኽእል። ምዚ ተኣሳሲሩ ቅድሚ ቁሩብ ግዜ ዘጋጠመን ዓርከይ ዘፃወተንን ኣብነት ክጠቅስ። ኣብ ሓደ ስነ ስርዓት ቀብሪ ዝተፈጸመ ፍጻመ ኣብቲ ስነ ስርዓት ቀብሪ ተረኺቡ ዝነበረ ብጻይ ብኻራ ወጊእኒ። ኣብኡ ከዓ እቲ ዝነበረ ሰብ ብሓደጋ ሞይቱ ኣብ ዓዱ ስድርኡ ኣብ ዘለውዎ ተወሊዱ ዝዓበየሉ ኣዝማዱን ፈተውቱን ኣብ ዘለዎ ቦታ ይቕበር። እቶም ኣዳለውቲ ነቲ ሬሳ ወሲዶም ናብ ዓዱ ይጓዓዙ። ድሕሪ ናይ 4 ሰዓት ጉዕዞ ኣድላይ ምድላዋት ተዛዚሙ ናብ መቃብር ዝወስድ ጉዕዞ ተጀሚሩ። ኣብ ጉዕዞ ንቀስቲ ካብ ከተማ ካብ ሃገረሰብ ካብ ደቂ ኣንስትዮ ደቂ ተባዕትዮ መንእሰያት ኣረጋውያን እቶም በትርን ኣፅዋርን ዝሓዙ ኩሎም ሰልፍ ነይሩ። እቲ ጉዕዞ ተዛዚሙ ስነ ስርዓት ቀብሪ ምስ ተጀመረ እቲ ሬሳ ናብ ጉድጓድ ይወርድ ስለ ዝነበረ ኣብ ፍርቂ መገዲ ምስ በፅሐ እቶም ዕጡቃት ውልቀ ሰባት ኣፅዋሮም ናብ ሰማይ ክትኩሱ ጀመሩ። ብሓደ ወገን ስድራ ሓዘኑ ብብኽያትን ንብዓትን ይገልጽ፣ በቲ ካልእ ሸነኽ ድማ ኣብ ዙርያኡ ጥይት ይትኳስ።
ሁከት ወሪዱ ገለ ከተማታትን ዓድታትን ድማ ነቲ ጥይት ፈሪሐን ምንጭ ሓዘን ኮይነን ኣይፋል ምባል ኣይከኣልን እዩ እታ ጥይት ናብ ክፍሊ ጥይት ኣትያ ማእኸላይ እንታይ ኣጋጢሙ ይመስለካ ሓተተ ዓርከይ ዘይተፈለጠ ተኳሲ ጥይት ሓደ ካብቶም ቀስተ ደመና ኣብ ገጹ ወቂዑ እቲ ሰብኣይ ወዲቑ ኣብ መቓብር ሓደ ዝሞተ ሰብ ዝተረኸበ ሰብኣይ ኣብ ጉድጓድ ወዲቑ ኣንታ ናተይ ኣምላኽ ሓወይ ንሱ ድማ ነቲ ሰብኣይ ካብቲ ዝወደቐሉ ቦታ ኣልዒሎም ናብ ሓኪም ኣጓየይዎ በለኒ እቲ ብጻይ ንሃተይ ዓርከይ ኣብ እዋን ቀብሪ ኣጽዋር ናይ ምትኳስ ልምዲ ነቲ ኣብ እዋን ሓዘን ንምቕባር መዋቲ ኣገዳስን ኣድላይን ዝኾነ ሓፈሻዊ ሃዋህው ምትሕብባርን ስኒት ብምዝራቅ ኣብ ልዕሊ ሓዘን ኣስዒቡሎ ስለዚ እዚ ዓይነት ጎዳኢ ተግባር ክኹነን ክውገድን ዘለዎ ይመስለኒ ዝኾነ ኮይኑ ጎዳኢ ባህልን ተግባርን ምውጋድን ካብ ጠቃምን ኣወንታውን ባህልን ተግባርን እናፈለኻ በዳህን ግዜ ዝወስድን እኳ እንተኾነ ብዘይ ዕረፍቲ ምቅላስ ኣገዳስን ጉዳይ እዩ ከም ምቁራፅ ስጋ ደቂ ኣንስትዮ ጉዱድ መርዓ ምቁራፅ ህፃናት ምቁራፅ ስጋው ርክብ ዝኣመሰሉ ጎዳእቲ ተግባራት ኣብ ሕብረተሰብና ዓብይ ጉድኣት ከስዕቡ ፀኒሖም እዮም እዞም ተግባራት ሕዚ እውን ሓሓሊፎም ኣብ ዝተፈላለዩ ከባቢታት ክፍጸሙ ይረኣዩ ይሰምዕ ንሳቶም ጠፊኦም ኢልና ክንጭነቕ የብልና ኣብ ቃልሲ ኣንጻር ከምዚኦም ዝበሉ ጎዳእቲ ባህልታትን ተግባራትን ዝሳተፉ ሕብረተሰብ ብቐጻሊ ኣብቲ ቃልሲ ትኹረት ምግባር ግቡእ ምኾነ እቲ ነገር እዩ በአንጻሩ ኣብ እዋን መርዓን ሓዘንን እንፍጽሞም ጠቃሚ ዝመስሉ ግን ከዓ ጎዳኢ መዳይ ኣብ ግምት ዘየእቱ ተግባራትን ልምድታትን ምፍታሽ ኣገዳሲ ይመስለኒ ንኣብነት ኣብ እዋን መርዓ ብፍላይ ኣብ ከተማታት ኣብ ሓደ መዓልቲ ብዙሕ ገንዘብ ስለ ዝውዕል እቶም መጻምድቲ መናውርኦም ክምስርቱ ይኽእሎም ክፍሊት ኣዳራሽ ነቲ ስነ ስርዓት ዝኸውን ኮክቴል ወይ ባንን ሾርባን ቡፌ ንምድላው ዝወፅኡ ወጻእታት ስልማት ኣዳራሽ ስእሊ ስቱድዮን ሜዳን ሻምፓኝ ኬክ ከምኡውን ርችት ቁፅርን ዋጋን ናይ ምስግና ካርድታት ዋጋ ብሽክሌታታት ወጻእታት ክዳውንቲ መርዓን መኪናን ክራይን ጉዳይ ምምላስን ምልውዋጥን ወዘተ እንታይ እንተኾይኑ ወይ በትሑ ውሽጣዊ ስምዒት ውድድርን ካብ መን ይበልፅ ነንሕድሕዶም እናተጠማመቱ እዚ ስምዒት እዚ ኣብ ነፍሲ ወከፍ መዓልቲ መርዓ ይስዕበና ኣሎ ንጽባሒቱ ብዘይፍለጥ ውግእ ቁጠባ ንፈጥር ንኸውን ዝብል ጥርጣረ ኣለኒ ኩራት አንበብቲ ኩራት ሰማዕትና እዚ ህልው ኩነታት ሓዳርናን ርክብናን ጉድኣት ዘይብሉ ዶ ይመስለኩም ኩሉ ነገር ብመጠኑ እንተንገብርን ኣብቲ ተወዳዳሪ ሃዋህውን ጎዳኢ ልምድታትን ነፍስና እንትንእለ ኣቀራርባናን ተግባራትናን እንተገዲፍናዮ ገለ ካብቲ ኣብ ግዜ ሓዘን ዝፍጸም ነገራት እንተርኢና እቲ ሳንዱቕ ይድርባ ቢራን ልስሉስን መስተታትን ይቐርብ ቀይሕ ሽሮ ድማ ይቐርብ መብዛሕትኡ ግዜ ምሳሕን ድራርን ንሰለስተ ተኸታተልቲ መዓልትታት ዝቐርብ ኮይኑ ዱሌት ሓዊስካ ኩሉ ዝሓዘን ሰብ ክበልዕ ከሎ እዩ እቲ ኣፍንጫ ኣሸንኳይዶ እቲ ቡንን ሓደ ግዜ ሻህን ዝቐርብ መስዋእቲ ኩሎም ገዛውቲ ከምዚ ድዮም እቲ ሕቶን ሙጉትን እንተተላዒሉ እቲ መሲ እወ ምዃኑ ዳርጋ ርግፀኛ እየ እንተወሓደ ኣብ ውሕዳት ካብዞም ኣቐዲሞም ዝተጠቐሱ ጉዳያት ዋላ እኳ እቲ ፍረታትን ቢራን ካብቲ ሓዘን እንተተገደፈ ኣብ ብዙሓት ናይ ሓዘን ኣበይቲ ግን እቲ ቆፅሊ ብኣሸላፍን ኬክን ይትካ እቲ ድግስ ድማ ከምኡ ይኮነን ኣብዚ እዩ እቲ ሕቶይ ስለምንታይ ስድራ ቤት ብሓዘን ትሓዝንን ትሳቐን ኣላ ሃገር ንሰለስተ መዓልቲ ትዕድመና ካብ ዕጫ ተቐቢላና ኣላ ኣብ መኽዘን ዘሎ ገንዘብ ስለ ዘይኣክል መን እዩ ነቲ ካብ መኽዘን ዘዕበዮ ገንዘብ ኣብ ኢዱ ዝዘርኦ ዘይትበልዕን ዘይትሰትን እንተኾይንካ
ክተስተንትንን ኣይከኣልን ድዩ? እዚ ዓይነት ነገር ጎዳእ ልምዲ ዶ ኣይኮነን እዩ? ኣብዚ ጉዳይ ሓሳብ ዘለኩም እንተሃሊኹም ሓትት ይፈቱ። ካልእ ኣርእስቲ ሒዝካ ኣብዚ ጉዳይ ሓሳብ ዘለኩም እንተሃሊኹም ክሓትት ይፈቱ። ዘለኩም ሓሳብን ርእይቶን ድማ ክትውንን ክትጽሕፉለይን ይደሊ። ስለዚ ክቡራትን ክቡራንን ተኸታተልቲ መደብ ሚድያ ዓለም ለኸ ትንሣኤ ጠቢባን ናይ ሎሚ ኣርእስተይ ኣብዚ ዛዚመ ኣለኹ። ኣብ ቀጻሊ ብኻሊእ ኣርእስቲ ክሳብ ንራኸብ ተሰናይ ንዓኹም ቻው። ዓለም ለኸ ትንሣኤ ጥበባውያን እዚ ምድላው ብፉሊ ኣብ ምድሪ ሓበሻ ዘለው ጥበባውያንን ስራሕቲ ጥበቦምን ትኩረት ገይሩ ዝዳሎ ተደፊኑ ዝጸንሐ ዓቕሚ ጥበብ ጠቢባን ዳግም ንክልዓልን ኣብ ጥበባውያን ዝበጽሕ ዝነበረን ዘሎን ምግላልን ተነጽሎን ንክተርፍን ዓሊሙ ዝዳሎ ዓለም ለኸ ትሕዝቶ ጥበባውያን ዝንጸባረቐሉ እዩ። ዓለም ለኸ ትንሣኤ ጥበባውያን